دهر تسمع الله أبز متزلو حيزنا زلنا كريستيان التكنولوجي خذوا كوين والتكنولوجي كم أرست عابي أرسي ننتهي ناس تمرت زي كنفلطن زلنا ننتهي تدلي مغنيات نريد نسمعنا منتنا منات عابي كده زلوا مالسي تتريون تسمعني خاطرون سلازي إتن بزعب إنترنت بزعب فيديو بدكنا أبزي تدلي كخدو كن كان خلولهم كيريون مالتي خلي كابيا فري تجبرا بزعب مونيتور نزولنا مالتي بزعب تكس قبل خلوص كنريوم وأبي كم زلوها مونيتور قبل كنريوم كم نخل الجزء كله تبعي له خلبي كم تعابي نبلو مالسي كم ولا زنا وشتي خات خلاقيلك اوشتي غزاخا زغوني خات خلاقيلك يم مسوصغن كتغبرو ነገር አሎ ካብዝ غزاخا مسوصخ مسعرق تديو ولا بيت مرت تديو انت تقبر تخيل حجاب زلعل زيسي كان تمرت خم زلنا عاملنا عملت بزعبا افرطو كم زدليو بزعبا بروجرام حجلا من قدم اب كستاين ماغازين اب مصيحتات بيني روح جيجن وان كليك اوي مالتي أنا بوجني حنت نجر زأمنا نجر الله. إجزاء بيهر زي بلو زخون. إجزاء بيهر زبلو خا كي يكون زترف نجر يلبون. إذا نجر زخا أنت نسجيروه أنت خالص سبجيروه والسيوخن أنت زي قرفه سب حيلي يولن. سلازي نحن من الباش كم كريستيانات متن التي أمت أتقول كميل هون مسأن بزي قدس التي وريد دلو شجر كميرنا لو أملاح كن قربلو كم نخل أمنتنا خن دلو التي مس أملاح دلنا زمدنا دما زدل دلو خون نتقمنا نخنو علو كابو خن مهار معنا صبوقيم سلازي كابتي هذا نجر نايك زيابير نجر انتايو زياب بعلقة أتخيا متصابو بعلقة نقا أتخيا حجة بعلقة وصايا زبل أملاخ سلازي كوني انتاي دا وان أنا كوني جيرا كاني راي إلو نعبل إلو زرقي حزو أملاخ سلازي لنا أزي خبس سمو استبارخ يخل سلازي التي محرتني أملاخ نتبلوب أمينو زو كلو كابتي بعل خازة أتخايو تخيلا بعل خوصة زي كوني زي بالإيدو دا أزرقي حزاد حن أملاخ صلاته خلنا نتحدو ودو سريدو أبوتا ناتنا بموت يسوى أزقرو فو أملاخ سلوز غوني كبرن مسقانا المعيون go ahead. نايبو ترى كم رأس نايتا جزا متن تي نايتا جزا منفساوي دحننت ككاتاتلو زقبا كوينو يسمعني
قدن نسو ጥራይ ክኸውን የብሉን ትቦን ተዘይለ ታደ ውን ሓላፍነት ኣለዋ ተራ ናቦ ከመውላድ ማለት መንፈሳዊ ዕቤት ብግቡእ ነርቸር ክንገብሮም ወይ ድማ ክንሕብሕቦም ሲ እግዚአብሔር ሓላፍነት ሂብና እዩ ከመውለድ ማለት እዩ እንታይ ኢሉ ኣብ ዘዳግም ሻሻይ ምዕራፍ እንታይ ኢሉ ሲ ወእስራኤል ስማዕ ኢሎም እግዚአብሔር ኣምላኽና ሓደ እግዚአብሔር እዩ ንስኻ ድማ ንእግዚአብሔር ኣምላኽካ ብኩሉ ሓይልኻን ብኩሉ ነፍስኻን ብኩሉ ልብኻን ፍተው ኢሉ እዚ ኣነ ሎም ዝዘካ ዘሎ ቃላት ኣብ ልብኻ ይኹን ኢሉ ድሕሪ እንታይ ኢሉ ደቅኻ መሃሮም ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከለኻን ኣብ በት ምባልካን ኣብ ምትንሳእኻን ብኡ ተዛረብ እቲ ታራ ናይ ቆልዑት ኣብ ክልቲኦም ኣበደን ኣቦ እቲ ኣቦ ከም ርእሲ ገዛ ተቐንድሮ ሊሃለዎ እምበር ኣደስ ኣቦ ተኣርሜና ከዓኒ ክትድግፍ ሓላፍነት ኣለዋ ስፔሻሊ ኣብቲ ኤርሊ ኤጅ ናይቶም ቆልዑት ኣብቲ መጀመርታ ዘለዎ ዕድመታት ኣደ እቲ ዝዓበየ ተራ ትፃወት ሙሴን ኣብነት ክንሪኦ ንኽእል ኢና ኣዲኡ ከተዕብዮ ቀላ ዋላ ክምደ ደኮነሲ ንምዕባይ ዕድል ምስ ረኸበት ከተዕብዮ ከላ ዝነበረ ሕጂ ኣብቲ ኤርሊ ኤጅ ኣደ ሞር ሓላፍነት ኣለዋ ካልእ ድማ ናይ ደቅና ኣተዓባብያ ወይ ከዓ እቲ ዴቨሎፕመንት ኢሞሽናል ዴቨሎፕመንት ክንሪኦም ከለና ድማኒ መን ኣበይ ሞር ተራ ይፃወት ክንርኢ ንኽእል ኢና ንኣብነት ኣብቲ ኤርሊ ኤጅ ኣዴታት ብዙሕ ተራ ንፃወት ኢና ኣብዚ እቲ ናይ ወርክፎርስ ኮሚሽን ይብና ኣለና እሱ ብኡ ጌርኩም ኣትኹም ኣፕላይ ግበሩ ኣፕላይ ምግባር ክጠቅም ጥራይ ዝኽእል again someone ተፀበ ዝብል ነበረ ወይቭድ ኮይኑ you don't have to wait as soon as employee ስራሕና ምስ ጠፍአ ከነመልክት ይግባአና ይህ ስራሕ ክድለ ዝብል requirement ዝነበረ እሱ ወይቭድ ኮይኑ በቲ ኣዋጅ መሰረት ስለዚ እሱን ኣይምልከትን ስለዚ encourage you ቶም ሰልፍ ኢምፕሎይድ ሆንኩም ብሕልፊ ታክሲ ኡበር ሊፍት ከምታት ድራይቭ ትገብሩ خمس أحوات ناتكم دكان زلكم أحوات كلهم سير قبروا هنياتو إذا ما عاد صباح خد داخل سنستر 4 ور حقوق خد داخل حجي قلنا حسبه تناتي الرأي أنتي نامنا تحجي صباح سي مسؤول الله صوم خفتي تدور هاي زلي له بيت بالعز زلي له بهوتيل زلي له بتاكس كيس قال يغير يزي هو السدي كلنا قرنا نورمال كملس it's going to take time ስለዚህ ጁላይ ዲኹም ክመሓየሽ ጁን ዲኹም መሓየሽ ዝፈልጥ የለን ጀካ ሓደ ኣምላኽ ብግፅ ንፈልጦ ግን ቀስ ኢሉ ዝኸይድ ነገራት ምክንያቱ እዚ ውሕጅ ገለ ይኮነን ንቅፅ ምስ በለ ምስ ሓለፈ ክፈቱ በሉ ሕጂ ዝበሃል እዚ ቫይረስ እዩ እዚ ቫይረስ እዚ ብጣዕሚ ጨካን ቀታሊ ዝኾነ ቀዛፊ ዝኾነ ሕማም እዩ ንእሽተይ ንዓብዪ ምሕረት ዘይብሉ ብሕልፊ ናይ ጥዕና ጉድለት ዘለዎም ምሕረት ዘይብሉ ኣብዚ ሕጂ እዋን ካብ ማንም ግዜ ንላዕሊ ኣታዊታትና ንወፃኢታትና ንጥንቀቐሉ ግዜ እዩ ስለዚ ከመይ ወፃኢታትካ ትቕንሰሉ መገዲ ምንዳይ ከድልየና ማለት እዩ ካብ ማንም ግዜ ንላዕሊ ምክንያቱ አንሰርቲኒቲ ኣሎ እንታይ ባህላ ያነሲ እቲ ወላ ናምነት ንበሎ ዝሓለፈ 3 ወር ናትካ ቢልስ ረኣዮ ኣበናይ ሴፍ ክትገብር ከም ትኽእል ምርኣይ ከድሊ ማለት እዩ ዘየድሊ ሳብስክሪፕሽን ገለገለ እንድሕር ኣሎ ኮይኑ ቸክ ምግባት እዩ ክቁረፅ ዘለዎ እንድሕር ኮይኑ ትቆርፆ ማለት እዩ ከም ኣብነት ናይ ኢንተርኔት ኩልና ንጥቀም ኢና ኣይኮነን እንታይ እዮም ዝገብሩ every year እቲ ናህና ናይ ኢንተርኔት ቢል እንዳወሰኸ እዩ ዝኸይድ ኔጎሽት ትገብረሉ መገዲ ከተናድለካ ከምኡ ናይ ኤሌክትሪክ ቢል ኣለና ካልእ ዝተፈላለየ ቢል ኣለና እና ነዝታት ቸክ ምግባር መጽሐፍ ቅዱስ እንታይ ይብለና እቲ ካብ ኩሉ ኣእምሮ ዝበልፅ ሰላም ኣምላኽ ድማ ኢየሱስ ገይሩ ንልብኻትኩምን ንሓሳባትኩምን ክሕልዎ ይብለና እጂ ሓደ ካብቲ ኣእምሮናን ሓሳባትናን ዝሕለወሉ መገዲ እንታይ እዩ እንተላኢልና እቲ ምስ ኣምላኽና
زلو ركبنا إيو قدامي مخنياتنا ناي سدرا بيت أملخو أتي تزاز እግዚአብሔር እዩ አምላኽ መስገን ቃል አምላኽና ከምኡ ስለዝብለና በተቃል አምላኽና መሰረት ድማ ንእግዚአብሔር መምላኽን ቃል አምላኽ ምንባብን ናይ ዕለታዊ ናብራናን ስራሕናን ክኸውን ይግባእ እንድሕር አምልኾ ኣድላይ ኮይኑ ንሓንቲ ቤተሰብሲ ዝሕግዙና ነገራት ዳ እንታይ ኣለዉ እቲ ሓደ ንሓንቲ ቤተሰብ መጽሓፍ ቅዱስ ክጥቀም እቲ ቀንዲ ዘድልያ ነገር እንታይ እዩ ከምቲ ንቤት አምላኽ ተዳሊና ንመጽእ እቲ መጀመርታ ዘድልየና ነገር ንእግዚአብሔር ዘኽብር መንፈስን ልብን እዩ ቀፂሉ ደምሎ ሜላታት ወይ ድማ መገድታት እታ ሓንቲ ዝኾነት ወይ ድማ ናይ ቦታ ኢሉ ዘሊገሊጽዋ ኣሎ እቲ ቀንዲ ነገር ቦታ ኣበይ ክኸውን ኣብ ቤትና ከማነይ ኮይና እንድሕር ውሱን ዝኾነ ቦታ ሃልዮናሲ ይድግፈና እዩ ደቅና እውን ኣብቲ ዝበፅሑሉ ዕድመ እንድሕር ኮይኖም ንኣብነት ጥቕስታት ከንብቡ ዝኽእሉ ደቂ ተለሙናት ኣብቲ ምንባብ መጽሓፍ ቅዱስ ወይ ድማ ኣብቲ ናይ ኣምልኾ ግዜና ከነሳትፎም ኣድላይነት ኣለዎ ጥቕስታት ኣብ ምንባብ ተዳልዮም መታን ክመፁ ኩሎም መጽሓፍ ቅዱስ ሒዞም ጥቕስታት ኣንብቡ ክበሃሉ ከለዉ ድማኒ ከንብቡ ክኽእሉ እዚ ሕጂ ምፅዎ ዘሎ ኩነታት ናይ ኮቪድ-19 ይኹን ኮሮና ቫይረስ ግን ፍሉይ ዝኾነ ብድሆታት ፈጢርልና ኣሎ ምክንያቱ ዝለመድናዮ መስርዕ ናይ ህይወት ዳርጋ ተወናጃ ቪሩሲ ካሊእ ዓይነት መልክዕ ሒዙ መፂና ምክንያቱ ሃንደበትነት ከዓ ስለ ዘለዎ እውን ስለዚ ስሩዕ ኣካይዳና ዝነበረ ቅድሚ ሕጂ ተቐይሩ ኣሎ ስለዚ ንሱ ዝፈጥሮ ሓጎስ ቆፅታ ኩሉ ግድን እዩ ባህርያዊ እዩ ማለት እዩ ስለዚ ብፍላይ ከዓኒ ኣብ ቆልዑትና ዝፈጥሮ ዘሎ ነውፅታት ብኸመይ ኢና ክነኣልዮ ዘለና ምክንያቱ ሓደ ቆልዓ ክዓብን እንተኮይኑ ፋንክሽን ክገብር ድሑን ኮይኑ ስትራክቸር የድልዮ መጀመርታ እግዚአብሔር ነመስግኖ ከምዚ ኢሉ ግዜ ዝሃበና ብምሕረቱን ብፍቅሩ ድዩ ከምዚ ኢሉ ከራኽበና ዝኽኣለ ማለት እዩ ስለዚ በዙና ዚና ክንሕጎስ ግባእ እዩ ካብኡ ብዛዕባ እቲ መደብ ዘሎ ክሓስብ ከለኹሲ ኣንተይ ዝመፀኒ እንታይ ነይሩ ኣብቲ ኩልኩም ትፅዕሩን ፀር ዝኸበደኩምን ናባይ ንዑ ኣነ ኸ ክዕርፈኩም እየ ኣነ ለዋሄ ልበይ እውን ትሕት እዩ እሞ ኣርዕቶይ ፅሩ ካባይ ተምሃሩ ነፍስኩም ከዓ ዕረፍቲ ክትረኽቡ ኢኹም ከመይ ኣርዕቶይ ልዙብ ፀረይ ከዓ ፎክሽ ኢልና ማለት ሕጂ እንታይ እዩ ልክዕ እዩ በዚ ዝኾነ ምቅየራት ክትገብር ከለኻ ዲስኮምፎርት ስማዓካ እዩ ግን ዓብዪ ዕድል ንሕና እንታይ እዩ ክርስቶስ ምህላው እዩ በቃ መንፈስ ገይሩ እግዚአብሔር ሲ ኣብ ውሽጥና ምሳና ነብር ኣሎ ማለት እዩ ስለዚ በዚ ክንሕጎስ ግባና እዩ በዚስ ክንፀናናዕ ግባና እዩ ፍቁራትን ክቡራትን ኣሕዋት ከመይ ቀኒኹም ድሓንዶ ቀኒኹም ኣለኹም ብከምዚ ዓይነት ኩነታት ክንራኸብ ድማ እግዚአብሔር ስለ ዝፈቐደ ሎሚ እዚና ነመስግኖ ናብ ቃል ኣምላኽ ቅድሚ ምኻድና ኩሉ ቤተ ክርስቲያናትና ልሙድ እዩ ኣምልኾ ግዜ ክንገብር እዚ ግን ግዜ መመሊ ኣይኮነን ወይ ናይ ስብከት ግዜ ስጋዕ ድበፅሕ ኣይኮነን እቲ መዛሙር እቲ ልባትና ዝትንክፎ ንልብና ዝሓርሶ እቲ ቃል ኣምላኽ ምእንቲ ክዝረአ ከለኹ በኩል ሎሚ ኣበይ ኩነታት ከም ዘለኹም ኣብ ከመይ ኩነታት ከም ተቐሚጥኩም ዘለኹም ሕጂ ኣይንፈልጥን ተሓልፍዎ ዘለኹም ነገር እውን ኣይንፈልጥን ተኾነ ግና ሓቢርና ኸነምልኽ ንእግዚአብሔር ኣምላኽ ሞ ልብኹም ከፊትኩም እግዚአብሔር ኣምላኸይ ተንክፈኒ እናበልኩም ምሳና ሓቢርኩም ከተምልኹ ንልምና ዓቢኻ እግዚአብሔር ምሕረትካ ብዙሕ እዩ በእምሮ ዘይምርመር ንኹሉ ብጥበብ ዘስተንክር ገበርካዮ ኣብ ምድሪ ዘሎ እኳ ንኽንርድኦ ኢየሱስ ይሓልለይ እሞ
نمنتاي زجنا نمنتاي زجنا نمنتاي ويتاي حالي يمو أنا سايت النغم أنا سايت النغم خساني أرماني ومانيش خساني أرماني ومانيش خساني أرماني ومانيش خساني أتوايو دم يسوس أتزتقاني دم يسوس حرزوت أزبعات زينو كزي هيوت كله نفس وكفنا مش أملاك كمان أنس كله بأمنة مش أملاك كتمام أنس بأمنة مش أملاك كمان أنس كله جماعة أبزمنو أجيوت نأملاك أصير وكمزنا نأملاك سلسلة سمرة جماعة أمور نعتاد جماعة موت كير عين سجرنا من أجل موت كير عين جماعة بأمنة جعزو نسمعي كم زغلين مش زي كم استعكتبي كان أملاك سنجرنا ቅዱሳን ካብ ሄኖክ እዚ ነቢይ ኢሉ ገሊጹ ዘሎ ሄኖክ ካብኡ ድማ ሃሮ መንፈሳውነት ሓደ መለክት ብሂወት ከሎና ኣምላኽ ኣስሚርዎ ነይሩ ሎሚ ዝኾነ ሰብ ንእግዚኣብሔር ኣብ ሂወቱ ብኣገልግሎቱ ብናብሩ ንኣምላኽ ከስምር እንተኮይኑ ልዕሊ ግብሩ እግዚኣብሔር ዝደልዮ እምነት እዩ ክብርን ኣምላኽ ምክንያቱ እግዚአብሔር ኣብ ሂወትና ዝዓበየ ነገር ዝደልዮ ስፍራ እምነት ክብርን ኣምላኽ ስለዚህ ጸሓፍ ዕብራውያን ንኩሎም ናይቶም እምነት ናይ እምነት ኣቦታት ኣብ ቅድሚ እግዚአብሔር ዝዓበየ ምስክርነቶም እቲ ዝዓበየ ሪከርድ ስለለዎም ብእምነቶም ብኣኻይነቶም ኩሎም ዓበይቲ እተመስከረሎም ሄኖክ ንእግዚአብሔር ከስምሮ ዝኽኣለ بأمنة بمبالي كمنا عملهم بأمنة بمبالي زلو أقلبي أنا سيك قال لنا جرا يكون قال እግዚአብሔር ጽኒል ንሰምዓሲ ንምድሓኑ ሓደ መዓልቲ ንምድሓኑ ምኮን ግን ኩሎም ንቃል ኣምላኽ እናተጻረሩ እምበር ቃል ኣምላኽ ብገዛ ርእሱ ስልጡን ቃል ስለዝኾነ ቃል እግዚአብሔር ከኣነ ሰባት ትንክፍ ስለዝኾነ ሓደ መዓልቲ በብተነገረና ቁጽር እዩ ማለት አይተረዳእና ነኸውን እምበር ውሽጥና ተንኪፍዎ ስለዚህ ናይ ምድሓን ብርሃን በሪህልና ለጥቶ ፍቅድ ሸመንተ እንታይሉ ኣብታ ከተማ እቲኣ ድማ ይሓጎስ ኮነ እቲ ብጸላኢ ምጻእ ብናትካ ስንፍና ምጻእ ብዙኾነ ምጻእ ኣብ ህይወትና ነው ምጽኦ ብዙሕ ዓይነት ነገር እግዚአብሔር ይቕልሱ ከም ዘሎ ብምንታይ ንፈልጥ መሲልኩም ኣብዛ መከራ እዚኣ እግዚአብሔር ይቕልስ ከም ዘሎ እግዚአብሔር ንኩሉ ነገርና ፍቃዱ ይቁንዖ ከም ዘሎ ብምንታይ ንፈልጥ መሲልኩም ኣብቲ ሃብትሽ ትበሎ ግብረ ሐዋርያት ምዕራፍ ሓደ ቁጥር 8 እንታይ ኢሎም ነይሩ መንፈስ ቅዱስ ናባኻትኩም ዝወርድ ሓይሊ ክትቅበሉ ሽዑ ድማ ኣብ ኢየሩሳሌም ኣብ ይሁዳ ኣብ ሰማርያ ክሳዕ ወሰን ምድሪ መሰኻኸሪ ክትኮኑ ኢኹም ኢሉ እግዚአብሔር ተዛሪቡ ነይሩ እንተን ኦርደር እንተሪኢኹም እንተን ዓድታት መጀመርያ ኣብ ኢየሩሳሌም ድሓርና ኣብ ይሁዳ ድሓርና ኣብ ሰማርያ ሕጂ ዝገርመኩም ኣምላኽ ይቕልሶኹም ዘሎ ነዚ መከራ እዚ ከመይ ጌርና ንፈልጥ መሲልኩም እቶም ሐዋርያት ዘይኮኑ እቶም ካልኦት ኣመንቲ ናብኦም ተበቲኖም ይዝብለና ዘሎ ናብ ታይሉ በዘይ ሐዋርያት ከዓ ኩሎም ናብ ሃገር ይሁዳን ሰማርያን ተበተኑ ወይ ሕጂ ካል ዓድታት ኣይነበረን ኮይኑ ይኮነን ዝብተኑሉ ማለት ግን እግዚአብሔር ይቕልሶ ስለ ዘሎ ካብ ኢየሩሳሌም ናብኦም ተበቲኖም ናብ ይሁዳ ናብ ሰማርያ እውን ከይዶም ማለት እና ተወንጌል ከዓ ከምዚ ገይሩ ልክ በቲ ኦርደር እግዚአብሔር ዝገበሮ ብኡ خير كلنا نرمى كابتي እግዚአብሔር ዝሃበና መሰል ኣብ ሓድሽ ኪዳን ሓደ ክንጽልዩ ኣብ ሕዝቅኤል 39 ኣብ ቁጽሪ 29 እቲ መንፈሱ ኣብ እስራኤላውያን ወይ ኣብ ቤት እስራኤል ምስ ፈሰሰ ብድሕሪኡ ገጸያ ክኽውለሎ መንኤ ኢሉ
እሱ ብዛዕባ እቲ ኣብ 1000 ዓመት መንግስቲ ኣብ እስራኤል ኣብ ህዝብ እስራኤል ኣብ ሃገረ እስራኤል ዝፍጸም ነገር ይዛረብ ዘሎ እቲ ተዛሪብዎ ዘሎ ኪዳን ኣብኦም ንኽፍጸም ክልተ ነገራት ክኾኑ ብግድ ምዃኖም እዩ እቲ ብሉይ ኪዳን ኮነ ሓድሽ ኪዳን ዘርእየና ሓደ ኢየሱስ ክርስቶስ ክመውት እቲ ደም ክፈስስ ኣለዎ እቲ ኪዳን በቲ ምፍሳስ ደም ይዝቀወም تفريم تزحم تطبق اللي هذا الحد وزن الأقول جامع أملاقي مجلس 5 تقوى ترى جامع أملاقي أبن دبر كل اسم يسوع كريستوس يفرس ينكر نعم سامع دبر كل اسم يسوع كريستوس أبزع عالم زي أهله في يسوع كريستوس جامع أملاقي بركتك وأملاقي بركتك بدحنك سكون تنوكم سلالك جامع أملاقي جبرنا إكزابير عري قبري جبرنا جبرنا نحنا والتحفظنا نحنا والتحفظنا تحفظنا مسقانا يخنا إليك متحط غفتنا معك مرسمو هنا تيدك بتحال تخفت لنا معك برسمو آمين. أبو زمرين أبو زاد زمرين كان خا. أنا لا أخنا أخنا لا أخنا. لكن ذلك أبراهام نقولهم كله حق السلام كبر لهم رفت كبر لهم اللي لنا يسوع كريستوس مجاي رام لخي هذا عالم زي زجاج دبر كله زي ما أخا حكم على كفار مجاي رام لخي إنه كيف عدو اللي له نقولهم كلنا عشان نركب اسمه بس آمين البركة سووا حجي بيت يسوع كريستوس من تحت نقول من تحت تنسى من تحت نقول على من نقولكم يلو كتبسك لومي اسم عبون اسم ودن اسم تسبسك هذا أمر حكم وقع له حدش بترك كوينية هجنات الوية زلني غلوبك هجنات الوية زلني غلوبك
ፍጥረት ሆይነ እንደገና ተወልደ ዝበለኒ ሁሉ እንደገና ተወልደ ዝበለኒ ሁሉ ፈጽሜ ፈጽሜ ፍጥረት ሆይነ እንደገና ተወልደ ዝበለኒ ሁሉ ፈጽሜ ፈጽሜ فرح هاي كرسوس نعفي الموتى انتهى تسع سنوات كعفينو بيكون ذلو زي اللي عملتي اللي استرداكي لمي اسمها بون اسمه الدين منتصف هذا عمله يتوكل الله امين امين هاليلويا امين امين ዘለኒ ሁሉ ፈጽሜ ፈጽሜ ፍጥረት ሆይነ እንደገና ተወልደ ዘለኒ ሁሉ ፈጽሜ ፈጽሜ ፍጥረት ሆይነ እንደገና I'll go say yeah.